ኣብዚ ዝሓለፈ 17 ዓመት ዶ ንበሎ፣ እዚ ካብ ትነጥፍ ኣብዚ ናይ ስደተኛታት፣ እዚ ዝሓለፈ ክልተ ዓመት ከዓ ኣብ ናይ ሊብያ ፎካስ ጌርካ ካብ ትነጥፍ፣ እቲ ዝዓበየ ብድሆ እንታይ ኣጋጢምካ? እቲ ዝዓበየ ብድሆ ትብሎ? ብድሆ፣ ብድሆ ጋጥመካ እንዲ ኩሉ ግዜ ንርእየካ እንዲና፣ ግን እቲ ዝዓበየ ትብሎ ማለት ሲ፣ ኣዝዩ ዝትንክፈካ እንታይ እዩ? ንስኻ ብሕልናኻ ከም ዝተበገስካ ሕልናኻ ትፈልጣ እያ። ነታ ሕልናኻ ዝተበገስካላ፣ ትማል ትማሊ ህይወት ሰብ ዘድሓንካዮ፣ ቅድሚ ሸውዓተ ወርሒ ዝፀሓፋ ወረቐት ባዕሉ ካብታ ሊብያ ወፂኡ ኣብ ደገ ኮይኑ ዝፅሕፋ ወረቐት በበይና ትኸውን። ሕጂ ነታ ቅድሚ ሕጂ ዝፀሓፋ ወረቐት ተመሊሱ ከተርእዮ እንከለኻስ ኮምፕሊት፣ ሕጂ እንታይ እዩ? እቲ ህዝቢ ኮንፊዝ ንገብሮ ዘለና ይሪኦ እሞ ይድንፅወኒ። ብዙሓት ኤርትራውያን I don't know ከመይ ጌርካ ከም ትኽእሎ። ባህርያትና ኣዝዩ ተነቃፊ ኮይኑ ይብል። ርዳእኒ እዩ። ኣነ ዝረኽቦ ብድሆታት ኣብ ውሽጢ ደመይ ኣትዩ ክወፅእ ዘይክእል ብድሆታት እውን የጋጥመኒ እዩ። ጥልመታት እዩ። ሕጂ ንኣብነት ኣብ ሊብያ ገዛ ሸልተር ከፊትናስ ነቲ ሸልተር ብዓይኒ ተፃብኦታት ይረኣይ። ብመን? ብደገ ዘሎ ሰብ ዝዘርኦ። እዚ እንድሕር ጌርኩም ናይ UN ኣቓልቦ ኣይህበኩምን እዩ ይብሉ። ንኣብነት ናይ UN ደኣ ትማሊ እኮ እዩ ኣቓልቦ ኣይሃቦምን። ኣቓልቦ እኮ ኣይተዋህቡን። ኣቓልቦ ስለ ዘይተዋህቡ መዓስከር ስለ ዘየሎ ኤርትራዊ ኣብ ሊብያ ክነብር ኣይክእልን እዩ ስለ ዝበልናዮ ነዛ ገዛ እዚኣ ንክትዕፆ ለይትን መዓልትን ከይተሓለሉ ይጎዩ። እዚ ገዛ እዚ ግን እቶም ኣብኡ ዝዕንገሉ ዘለዉ፣ እቶም ህይወቶም ዝደሓኑ፣ እቲ ትማሊ ሕምብርቱ ነኺሉ ኣውያት እንዳገበረ ኣድሕኑኒ እንዳበለ ነታ ንእሽቶ ዝተገብረሉ የቐንየለይ እንዳበለ ካብ ኢድና ዝሞተና ሰባት ንዕኡ ክንጥምት እውን ኣይከኣልናን። ንዕኡ እንተንጥምት ዝግበር ዘሎ ዋ ክንድዚ ዝኣክል ተወፋይነት ተበግሶ ዝገብሩ ኤርትራውያን ኣለዉ፣ ክምጎሱ ዝግብኦም እዩ። ግን ኣብ ኣሰራርሓ ከምዝን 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 ኣሎ ዝበል ናይ ለባም ኣተሓሳስባ እንተ ደኣ መፅዩ ንስለኦም ስለ ዝኾነ ንስለኦም ብዝኸውን መንገዲ ከዓኒ መጀመርያ ከተረድኦም፣ ብድሕሪኡ ክውንነት ክፈልጡ፣ ሳልሳይ በቲ ክኸውን ዘለዎ ንዓኣቶም ብዘረብሕ መንገዲ ከዓ ትሰርዖ። ብሃሰሰ ለባም ካብ ደገ ብዙሕ እዩ ዝመፅእ። ሕጂ እንታይ እዩ? ሓደ ካብቲ ብድሆታት ኣለዉ ብዕሊ ንግብረ እከይ ኢሉ ጠጠው ዝብል ሰብ ኣሎ እዩ። ውሑድ ክኸውን ይኽእል፣ ውሑድ ኣዝዩ። ነቲ ግብረ እከይ ንኣብነት ኣብ ዝሓለፈት ኣብ ሜድያ ምፅእ ኢሉ ሓደ ሰብ ግሩፕ ኮይኖም ጆርጅ ካብ ዋሽንግተን ደቂ ኣንስትዮ ካብ 50 ደቂ ኣንስትዮ 5,000 ዶላር ሰሪቑ ይብል። 5,000 ዶላር ወሲዱ ናብ ህዝቡ ሰሪቑዎ ኣሎ። ሰነድ ኣለና፣ መሰኻኽር ኣለውና፣ ሰነድ ኣለና፣ ኣብ ሕጊ እውን ከሲስናዮ ኣለና ይብል። ኣበይ እዩ? እታ ሶሻል ሜድያ ይዛረብ ዘሎ፣ እታ ፌስቡክ። ካልኣይ መፅእ ኢሉ ምስኡ፣ እስኻ ማለያ ኣማኢት ህዝቢ እዩ ዘሎ። ንስኻ ትግራይ ትግርኛ ስለ ዝኾንካ፣ ኣነ ትግራይ ትግርኛ ኣይኮንኩን። ግን እቲ ዝብለኩም እዎ፣ እቲ ከምዚ ሓንካስ ዘዋረዮስ ፈረሰኛ ዘይመሶ ዝዓይነቱ። ሕጂ ምፅእ ኢሉ 5,000 ተሰሪቑ እዩ፣ ሰነድ ኣለና፣ መሰኻኽር ኣለውና፣ እዚ ሰብ እዚ ገበነኛ እዩ፣ ከይትሰምዕዎ ከይተብሎ። መጀመርያ እቲ ርእስቲ ኮምፕሊትሊ ብዛዕባ ስደተኛታት፣ ብዛዕባ እዚ ናይ ኮሮና ቫይረስ እዩ ነይሩ። ማለት እንታይ ክንገብር ኣለና፣ እንታይ ዘጋጥመና ዘሎ ብድሆታት፣ እንታይ ተግበርና ይሓይሽ እዩ። ወላ ሓንቲ ነገር ኣይነበሮን። ሃንደበት መፂኦም ተጠርኒፎም ነዛ ሜድያ ሓዊ ኣእትዮምላ። ትግራይ ትግርኛ ስለ ዝኾንካ ንኤርትራውያን ዝምልከት ስራሕ ካብ ሎሚ ጠጠው ተብል እዩ። ሕጂ ኣነ ኣይኮንኩን፣ ኣነ እየ። እቲ ንዓይ ዝፈልጠኒ ከዓ ፈሊጥኒ ኣሎ። ሶሻል ሜድያ ግን ሃንደበታዊ ጋሻ ዝመፅእ ነዚ ነገር እዚ ክሰምዕ እንከሎ ከሰንብዶ ይኽእል እዩ። ብኹድኑ ኣብ ፀለመን ኣብ ካልእን ኣትዩ ተስፋ ምቑራፅ ኣእቲና ኣለና። ሕጂ ኣብ ከምዚ ዓይነት ዝብገስ ሰብ እቲ ዝኸፍአ እቲ ዘበገሶ ዘይኮነ ነቲ ንሶም ዝብልዎ ብደገ እቲ ከምኡ ዓይነት መናውራ እሞ ከዓ ነዚ ዓይነት መልእኽቲ ሒዙስ ከም ቅቡል ጌርካ ዲግኒቲ ዘለዎም ሰባት፣ ክብረት ዘለዎም ዓበይቲ ሰባት ነቲ ናቶም ስለ ዝኣመንዎ ነቲ ነገር ክዘርኦ ከሎ ክትርኢ እንከለኻ ከዓ ዝያዳ የሰንብደካ። ናይ ብሓቂ። ሕጂ እዚ ብርኡይ ዝተገብረ ነገር እዩ። እዚ ሰብ እዚ ሲ ብቑዓት ኣለዎ። ብትምህርቲ ብሱላት እዮም። ብዝኾነ ይኹን ብዲግኒቲ፣ ብክብረት፣ ብኩሉ ዝፈልጦም ሰባት እዮም። ኣብ ከምዚ ዓይነት መፂኦም ነቲ ንሶም ዝበልዎ ከም ቅቡል ወሲዶም ከብሉኻ እንከለዉ፣ መጀመርያ ሲ ኣብ ዓዲ ሕጊ ኢኻ ዘለኻ። ናይ ብሓቂ። ኣሜሪካ ሕጊ ኣለዎ። እንድሕሪ ገበን ኣሎ ትብሎ ኮንካ ሰነዳት ትጥርፍ፣ ብሰነድ መልክዕ ከዓ ክስኻ ትምስርት። ኣሜሪካ ብቓላት ስለ ዝገለፅካዮ ኣይኮነን። ስለዚ እቲ ሶሻል ሜድያ ዝድገም ናይ ድኹማት ኣተሓሳስባ ኣብ ምድሪ መፂኻ ብብቕዓትካ፣ ብልቦናኻ፣ ብዕቤትካ፣ ብምስክርነትካ፣ ብኩሉ ዓይነት ብተሳትፎኻ እውን ኣብ ግምት ተእትዎ ንክዛረበሉ እውን ኣፍ ልበይ መሊአ ነቲ ሰብ ኣስማት ክጠቅስ እውን ክሳብ ሕጂ ዘሕርብተኒ ነገራት። ሕጂ ክሳብ ክንደይ ሓያል ብድሆ እዩ ዘሎ ክብለኩም እየ። ናይ ብሓቂ። ካልእ እንታይ ኣሎ? ክትሕግዞም ኢልካ ብመንፈስካ ኣቲኻ ለይትን መዓልትን እንዳጎየኻ እንከለኻ 24 ሰዓት ከይደቀስካ፣ ካብ ደቅኻ ገዲፍካ፣ ካብ በዓልቲ ቤትካ፣ ካብ ፉል ታይም ስራሕካ። ዝገርመኩም ተደጋጋሚ ዝዛረቦ፣ እዚ ናተይ ስራሕ ኣይኮነን። ብተወሳኺ ብጎኒ ንገብሮ ዘለና ኢና። ኤርትራዊ ተበግሶ ሓልዮት ስለ ዘሎ፣ ሕማቕ ርኢ ስለ ዘለና ዝተበገስናዮ፣ ነዚ ትገብሮ ዘለኻ ተበግሶ ካልኦት ህዝቢ ክሳተፍዎ ኢልካ ትሕርኖ ዘሎ፣ ትጎዮ ስለ ዘለኻ፣ ነዛ ትገብራ ዘለኻ ናይ ረብሓ ገንዘብ ይብሉኻ፣ ናይ ሸቐጥ ይብሉኻ። ካባና፣ ካበይ ዝረኸብናዮ? ስራሕና እኮ ካልእ እዩ፣ ደሞዝና እኮ ካልእ እዩ። ንገብሮ ኣገልግሎት ግን ሓንቲ ነቓንኦ ኣላ ኣብ ህይወተይ። ኣብ ዘለኽዎ ስቴት ልዕሊ 31 ፕሮግራምስ ኣገልግሎት ክንህበሉ ንኽእል። ንድኻታት ንዑ ኣይትጥመዩ፣ በሊዕኹም ሰቲኹም ውፁ ትብሎ። ንዑ ገዛ እንድሕር ስኢንኩም ደቂስኩም ንግሆ ተሓፂብኩም ውፁ ትብሎ። ናብ ልብኻ ክትምለስ ተደሊኻ፣ ምኽሪ ክወሃበካ እንድሕር ደሊኻ፣ ናይ ብሓቂ ድሉው እንድሕር ኮንካ ከዓ መንገዲ ክንህበካ ኢና ኢልና ከዓ ነእትዎ። ናይ 6 ወርሒ፣ ናይ 3 ወርሒ ገዛ እንዳእተና ምኸርቲ ጌርና ህይወቱ ናይ ሓደ ዓመት ባዕሉ ተኻርዩ 30 ፐርሰንት ከም ዝኸፍል ጌርካ ከዓ ትዕብዮ። እዚ ሕጂ ኣብዚ ናይ ኣሜሪካ ስራሕ ኣብ ናይ ኣሜሪካ። ኣብዚ ናትካ ስራሕ እዩ። እወ፣ ሕጂ ነዚ ኩሉ እዚ ክንገብር ከለና ሲኒየር ሲቲዘንስ ናይ ኣሜሪካ፣ እዞም ዓበይቲ ኣቦታትና ጡረታ ወፁ። ኣብ ህይወቶም ግን ኣይተዓደሉን። ምናልባት እቲ ደሞዞም ትሑት ስለ ዝነበረ ኣብ ትሑት ህይወት እዮም ክነብሩ። ኣሜሪካ ግን ናይ ብሓቂ ነቲ ረብሓ እንድሕር ደኣ ፈሊጥካዮ፣ ምስቲ ናይ ፌደራል ሲስተም ተደኣ ኣቲኻ፣ ናይ ስቴት ተደኣ ኣቲኻ፣ እዚ ሰብ እዚ ብዝነበሮ ኣታዊ ትሑት ኮይኑ ኣብ ትሑት ቦታ ክነብር ኣይነፍቅደሉን ኢና፣ ሕልና ኣይቅበሎን እዩ። ስለዚ መስርሕ ክግበር ኣለዎ ተባሂልካ ባዕልና ፕሮግራም ሰሪዕና። ነዞም ሰባት እዚኣቶም በቲ ናቶም ደሞዝ መሰረት ዝኸፍሉሉ፣ ዝተረፈ ካብ ፌደራል ዝኽፈለሉ፣ ኣብቲ ዝዓበየ ገዛ ሰኪሪቲ ዘለዎ፣ ሙሉእ ክሳይ ዘለዎ፣ ሬስቶራንት ዘለዎ፣ ካልእ ዘለዎ፣ ካልእ ጂም ዘለዎ፣ ብምሉኡ ገዛ ሰሪሕና፣ 78 ዩኒት ኣብቲ ሓደ፣ 50ን ገለን ዩኒት ኣብቲ ካልእ፣ 20ን ገለን ዩኒት ኣብቲ ካልእ፣ ከምዚ እንዳገበርና ዓበይቲ ገዛውቲ ብሚልዮን ክሳብ 20 ሚልዮን ዘውፃናሉ ገዛ ሰሪሕና፣ ነዞም ሰባት እዚኣቶም ህይወቶም መሊስና፣ እቲ ሃብታም ክነብረሉ ዝኽእል ሃብታም፣ እቶም ድኻ ኣብ ካልእ ዝነበሩ ህይወቶም ብዛዕባ ጡረታ ምስ ወፁ ኣበይ ከም ዝነብሩ ዘይፈልጡ ሰባት ኣምፂና ክነዕቢ እንከለና፣ ካልኦት ብዙሓት ኣለዉ። ናይ ቆልዑት ትምህርቲ፣ ናይ ደቂ ኣንስትዮ እንድሕሪ ካብ ሓዳረን ገለ ኮይኑ ክንቅበለን ክንሕብሕበን፣ እቶም ቆልዑት ናብ ትምህርቲ ክንሰዶም፣ ንሶም ናይ ስራሕ ዕድል ክነብሎም፣ ካብ እስር ቤታት ዝወፁ፣ ነዚ ኩሉ ክትገብር እንከለኻ ሓንቲ ነገር ኣላ። መንፈሳዊ ተቓንኦ ኣብ ህይወትካ ሰፍረካ እዩ። ኣብ ኣሜሪካ ከምዚ እንዳገበርና ንኤርትራውያን ኣሕዋትና እሞ ከዓ ኣደዳ ስደት እንዳኾንና ከለና፣ ስለምንታይ ገለ ነገር ዘይትገብረሉ ዝብል ፈፂሙ ከደቅሰኒ ዘይክእል ሓደ ነገር እንድሕር ኣሎ እዚ እዩ። ስለዚ ካብዚ ተበግሶ ጌርካ እቲ ትገብሮ ዘለኻ ንህዝቢ፣ እዚስ ደሞዝተኛ እየ። ናይ ብሓቂ። ነቲ ደሞዝተኛ ኮይንና ዝገብሮ ዘለና ዕግበት ዝፈጥረልካ፣ ቴንኪ ዝብሉኻ መዓልታዊ፣ ኣብ ዝኾነ ኣኼባ መፂኦም መሰኻኽር ዝገብሩ፣ ኤርትራዊ ኣተሓሳስባ መጀመርያ እዚ ኢና ክንቅይሮ ዘለና። ፅባሕ እኮ ኣብ ዓድና ምስ ኣተና፣ ፅባሕ እኮ ነገራት ምስ ተቐየረ፣ እዚ ኩሉ ሰርቪስ እኮ ክህልወና እዩ። ናይ ብሓቂ። ነዚ ኩሉ እዚ እንድሕር ሓሲብና፣ ሕጂ ነቲ ንገብሮ ዘለና ሰናይ ቅንኢ ሰረታት ክንህቦ፣ ህዝብና ርድኢት ክገብር፣ ብዛዕባ ፅባሕ፣ ብዛዕባ ሎሚ፣ ብዛዕባ ሕጂ ብድሆታት ናይ ሕጃዊ ዘሎ ክነፅንዕ ክንገብርን እንተ ደኣ ክኢልና፣ ኤርትራዊ ተሳትፎ፣ ኤርትራዊ ብድሆታት ብኣና ንወስዶ ናይ ፅባሕ ሕመረት ዝኸፍት ባይታ ክንገብር እንተ ደኣ ክኢልና፣ ስለዚ እቲ ብድሆታት ብዙሕ እዩ። ኣዝዩ፣ ኣዝዩ፣ ኣዝዩ ብዙሕ እዩ። እቲ ንስኻ ትሓስቦ ዘይኮነስ፣ ኣዝዩ ካልእ ሰብ ምሳኻ ክሰርሕ ፀኒሑ ድሕሪ 8 ወርሒ ኣፕሳይድ ዳውን ቅይር ኢሉስ፣ I don't know፣ ክርዳእኒ ይክእልን እዩ። ሕጂ እዚ ኩሉ እዚ ዓይነት ማእለያ ዘይብሉ ብድሆታት፣ ማእለያ ዘይብሉ ተፃብኦታት የጋጥመካ እዩ። ግን ሓንቲ ነገር ኣላ ኣብ መወዳእታ ክዛረባ። ኣበየናይ ህሞት ከም ዘለዉ ክሳብ ዝተረዳእኒ፣ ነቲ ዝገብርዎ ዘይኮነ፣ ፅባሕ እውን ከም ብሓድሽ ተገልቢጦም ነቲ ነገር ዳግማይ ተረዲእዎም፣ ብኣቶም ሰባት እዚ ሰብ እዚ ሲ ብከምዚ ንሪኦ ነይርና እምበር ተጋጊና ባ ኢና ዝበሃለሉ ኩነታት ክመፅእ ምዃኑ ፈሊጠስ፣ ነቲ ፃረፉኒ ከም ዘይፀረፉኒ ገይረ ዝሰግሮ ህሞታት ኣሎ። እንታይ ማለት እዩ? እዞም ሰባት እዚኣቶም ድሮ ብመሰጋገርቲ ደቂ ሰባት፣ ብሊብያውያን፣ ብዝተፈላለየ በቶም ኣካየድቲ፣ ዋላ እቶም ኤርትራውያን ይኹኑ ኣብቲ እስር ቤት ዝቐፅዑ ዝሃርሙ፣ ብድሕሪኡ ዘጋጠሞም 3 ዓመት ኣብ ሊብያ ምፅናሕ፣ ካብ ሃገርካ ምውፃእ፣ ኣብ ሱዳን ምፅናሕ፣ ብትሕቲ ዕድመ ኮንካ ቀይዲ በተኽ ካብ ስድራኻ ኣልጊስካ ብዝደለኻዮ ምኻድ፣ ናይ ዝተፈላለየ ዓይነት ግሉፅነት ሕማቕ ባይታዊ ምርኣይ፣ እዚ ኩሉ እዚ ዝሓለፍዎ ህሞት እንድሕር ደኣ ርኢና ኣብ ግምት ኣእቲና፣ ንዝፀርፉኒ ዘይኮነስ፣ ኣነ ዓቕሊ ገይረ ብዛዕባ ፅባሕ ጠሚተ ነዚ ዝገብርዎ ዘለዉ ፀርፊ ውሽጣዊ ዕግበት ስለ ዘለኒ ክሰግሮ ከም ዘለኒ ፈሊጠስ፣ በቃ ኣማራፂ የብለይን፣ ክሰግሮ ኣለኒ። እቲ ዝፀርፉኒ ዘለዉ ይፅረፉኒ፣ ፅባሕ ግን ነገራት ክቕየር እዩ ዝብል ተሪር መትከል ሒዘ ይኸይድ ኣለኹ እምበር፣ ብድሆታት ሓደ ግዜ ኣይኮነን። ሶሪ ጆርጅ፣ ኣብኡ ከለኻሲ እዚኣ ካብዛ ናይ መጨረሽታ ዘረባኻ እንድዩ፣ ኣብዚ ናይ ስደተኛታት ስለ ትነጥፍ፣ ሰብ ምናልባት እቲ እቶት ናትካሲ ካብቲ ሰብ ዘወፍየልካ ክመስሎ ይኽእል እዩ። ተረዲኻኒ ማለተይ? ብኸምኡ ከማን ይኸውን እቲ ሰብ ከምዚ ክትብሎ ዝጸናሕካ ኢሉ ዝጥርጥረካ ማለት እዩ። ሕጂ ኣብኣ ከለኻ እንታይ ኢኻ ትሰርሕ? ኣነ እፈልጠካ እየ። እዋ። ግን እቲ ሰብሲ ካልእ ስራሕ ከም ዘለካ፣ ትኽፈሎ ስራሕ ከም ዘለካስ ክፈልጥ ክኽእል ኣለዎ። ሕጂ እንታይ እዩ እቲ ስራሕካ ኣብኡ፣ እንታይ እዩ ስርሐይ ናትካ ስርሐይ ኣብ ልዕሊ ፖዚሽን ማለት እዩ። ካብ 2001 ጀሚሩ ክሳብ ሕጂ ከም ፋይናንስ እሰርሕ። ሕጂ ከዓ ከም ኣሲስታንት CFO ይሰርሕ፣ which is finance, still finance እዩ። ሕጂ እንታይ እዩ፣ ነቲ ኩሉ መደባት ንገብሮ ዘለና ንብሎ ዘለና ስራሕ ንብሙሉኡ ክትኣሊ ናይ ብዙሓት ሚልዮናት ዶላርስ ባጀት እዩ። ሕጂ ነታ ሓንቲ ፕሮግራም ከማን ክሳብ 20 ሚልዮን ዶላር ኣውፂናላ እንተኢለኩም ሲ ክሳብ ክንደይ ዓቢ ምዃኑ ሕሰብዎ። ብጣዕሚ። ካብዚ ዝሰርሖ ዘለኻ ኣገልግሎት ንናይ ኤርትራውያን ዘይምልከት ደሞዘይ ካባያ ዝነብር። ሕጂ እንታይ እዩ እቲ ተቓንኦ የምፅኦ ናብቲ ምድሪ፣ ሰብ ብመኽሰብ ይሪኦ። ናን ፕሮፊት ክገብር እንከሎ ኢለኩም መጀመርያ፣ ሰባት ብዝተፈላለየ መልክዕ ኣቀራርባ ክርእዩ እንከሎ ካብ ዝተፈላለዩ ዓይነት ብኣተሓሳስባ ናይ ደቂ ሰባት እንታይ እዩ ዝብል፣ ናን ፕሮፊት ኦርጋናይዜሽን ክገብር እንከሎ ብመኽሰብ እዩ። ስለዚ ከም መኽሰብ ስለ ዝኾነ ይብል ይኸውን እዩ። መጀመርያ ክንሓስቦ ዘለና ኣብ ሊብያ ክንኣቱ እንከለና ከም ማሕበር ኣይቆምናን፣ ከም ዝኾነ ይኹን ኣይነበረናን። 13 ወርሒ ብናይ ገንዘብ ሽማግለ ዝተጠርነፈት። ናተይ ግን ስትሪክትሊ ሙሉእ ብሙሉእ ኣውያት ብናቶም ተሰሚዕኻ ኣብ እስር ቤታት ንክምዝገቡ ምግባር ባዕልና ዝፈጠርናዮ ፈጠራ እዩ ነይሩ። ፈጠራ ከዓ ኩሉ ስደተኛ ፈልጦ እዩ። ብፒረ ጌርኩም ሽምኩም ፅሒፍኩም ስደዱለይ ኢለዮም። ዝተሓጋገዙ ሰባት ኣለዉ እዮም። ብዙሓት ትጉሃት ኤርትራውያን ኣለዉ። ኣብ ብዙሕ ኣብ በዓል ካናዳ ኣለዉ፣ ኣብ ኤሮጳ ኣለዉ፣ በዓል ዓዲ እንግሊዝ ኣለዉ፣ ኣብ ዝተፈላለዩ ቦታ ትጉሃት ኤርትራውያን ኣለዉ። ሕጂ ከምዚኣን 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 ንግበር እሞ በዛ ሜላ እዚኣ ንስራሕ ይብላካ። ዋ፣ እሞ ፅቡቕ። ናይ ክሳብ ናይ 600 ሰብ ብፒሮ ተፃሒፉ ይመፃካ። ነዚ እንታይ ኢኻ ትገብሮ? ናብ UN ተሕልፎ። እሞ ክንድዚ ዝኣክል ሰብ ኣብ ትሕቲ UN ክምዝገብ ይሓትት ስለ ዘሎ ሓገዝኩም ይሓትት ኣሎ። ኪዱ ኣብ ትሕቲ UNHCR ሬጅስተር ግበርዎም ኢልካ ኢኻ ጌርካ ኣለዎም። ብናይ መን? ብወለንታ ናይቶም ሰባት ከይዶም መዝጊቦሞም። ኣብ ሓደ ህሞት ካብ ሓንቲ እስር ቤት 400 ኤርትራውያን ናብ ሳልሳይ ሃገር ክወፁ እንከለዉ ካበይ ጌርና ኢና በፂሕና፣ ክንምዝገብ ከለና እንታይ ዲና ጌርና ዝበሃል ኩነታት ኣይትርእን። ኣብቲ ግዜ እቲ መጀመርያ ከም ናን ፕሮፊት እውን ኣይቆምና ነርና። ሕጂ እንታይ እዩ እዚ ጉዳይ እዚ ብምሉእ ክንጅምሮ እንከለና እሞ ከዓ ብድፍኢት ናይ ኤርትራውያን ዝተበገሰ ኣብ ፌስቡክ ኢና እኮ ጀሚርናዮ። እቲ ዳሕረዋይ እቲ ናህና ኣብዚ ናይ ሱርባና ዝበሃል ናይ ገዛ 6,000 ዶላር ተኣኪበን። ግን ሕሰብዎ፣ እዛ 6,000 ዶላር ተሰሪቓ ይብሉ። 6,000 ዶላር ኢና ንዛረብ ዘለና። ጎፋንድሚ ሲ ንፁር የርእየካ እዩ። ሸልተር ከዓኒ ድሮ ተኸፊቱ ኣሎ። ዝፈስስ ገዛ፣ ማይ ዘፍስስ፣ ካልእ ማልእ፣ ካልእ ማልእ ኩሉ እዩ ነይሩ። ሰባት ነቲ ገዛ ኣምፂኦም ሲ ኣብ ዝፈስስ ገዛ ከፊትካስ ትዕንግል ኣለኻ ትብል ኣለኻ፣ ሓሳዊ እዩ ይብሉኻ። ርእስኻ ገልቢጦም፣ ኣብ ፌስቡክ ገልቢጦም፣ ከምዚ ባይ ባምቡላ ዝግደሰሎም እንተኾነ ነዚኦም ከምዚኦም ኣውፂኦም ዓይነት ይድርብኻ እዮም። ሰባት። ሕጂ እንታይ እዩ? እታ ዝበልክዋ እንታይ እያ? እታ ሓደ፣ ንሓልፎ ዘለና፣ ዝሓልፎ ዘለዉ ህይወት ኣብ ግምት እንድሕር ኣእቲና፣ እቶም ክልተ ሰለስተ ሰባት ዝገብርዎ ዘለዉ ቃላት ዘይኮነ፣ እቶም ኣማኢት ወይ ከዓ ኣሽሓት ኤርትራውያን ዝሓልፎ ዘለዉ ብድሆታት ክርዳእና ክኽእል ኣለዎ። ንዑ እንድሕር ሓሊፎም እቲ ካልእ ክንፃወሮ ጥራሕ እዩ ዘለና። ሓደ ኣብ ፅቡቕ ቦታ ኮይነ ነቲ ናቶም በቲ ዝብልዎ ቃላት ክምልሰሎም ኣየምዕረለይኒ፣ ሕልና እውን ኣይቅበሎን እዩ። ኣብዚ ናይ ገንዘብን ዘይገንዘብን ዝብል ኣቱም ሰባት በጃኹም ኤርትራውያን ካብ መጀመርያ ብኣይዲዮሎጂ ተበግሶ ናተይ፣ ናን ፕሮፊት ክኸውን ከሎ ፋንዲንግ ካብ መንግስቲ ወሲድካ ካብ ካልኦት ፋውንዴሽንስ ገንዘብ ተቐቢልካ ኣገልግሎት ትህብ ዝበዝሐ ሰብ እዩ። ከም ተበግሶ ናተይ ከም ፕሪንሲፕል ብኸምኡ ይኣተኹ። ቅድም ኤርትራዊ ክኣምነኒ ይደለየ። እቲ ዝግበር ዘሎ ክፈልጦ ይደልዮ ኣለኹ። ኣብ ታሕቲ ወሪድካ ምስኦም መሲልካ ስራሕ ኢለ። ስለዚ ኣብቲ ኮሚኒቲ ክወርድ እንከለኹ፣ እዞም ኤርትራውያን ምሁራት ከምዚ ይኮኑን እዮም ይብል ብዙሓት ሰባት ዝዛረቡ። ኖ፣ ኖ፣ እንተኽኢልና ይብል። ኣብቲ ኮሚኒቲ እሞ ንሳተፍ፣ ምስኦም እሞ ኮፍ ንበል፣ ንርኣዮም፣ ኣተሓሳስብኦም፣ ኣዘራርብኦም፣ ዝሓለፍዎ ህይወት፣ ነቲ ኩሉ መርሚርካ ኮፍ ክትብል እንከለኻ፣ እውይ ጆርጆ ሓውና፣ ከምዚ ትመስለና ኣይነበርካን ዝበሃል ብዙሕ ግዜ እዩ ዘጋጥመኒ። ሕጂ እንታይ እዩ፣ ከም ምብጋስ ገንዘብ ካብ ፋንዲንግ ኣይወሰድና፣ ካብ ዝኾነ ይኹን ናይ መንግስቲ ሓገዝ ኣይተቐበልናን። እንታይ ኢና ንብል ዘለና? በተን ቁሩብ ቁራቦ ዝተኣከበ ናይ ሰብ ርእስኻ ክኢልካ ነቲ ሰብ ከመይ ጌርካ ትሕግዞ እሞ ምናልባት ክፈልጥ ክግበር ከም ዝከኣል ንምርኣይ ክሳብ ሕጂ ንጎይ ኣለና። ስለዚ ዝግበር ንኣብነት ናይ ሲያትል ሕጂ ኣለና ኢለን ናይ ንርእየንን ነቲ ዝግበር ዘሎ ስራሕ ነቲ ታይም ኮንሱሚንግ ምዃኑ ናይ ግዜኻ ናይ ካልእ ምዃኑ እኳ እንተተዓዘቦ ክንዕዘብ ጸኒሕና ኢና። ክንሰርሕ ንደሊ ኢና። ሕጂ ኣብዝን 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 ክንገብር ምስ ተባህላ እታ ባይታ ኣብኣ ከላ እያ ተኸፊታ። ከምዚ ዓይነት ወያ ሰብ ተረኺቡ ናይ ብሓቂ። ካበይ ካብ ፋንድ ይኮና ረኺበን ባዕላተን ኣኪበን ካብ ህዝበን ጠርኒፈን እሞ ዝንዝን ክንገብር ኢና ኢለን ተበጊሰን። ናይ ቻርለት እንታይ እየን ገይረን? ጆርጅ ሓወይ ትጎይ ኣለኻ ንሪኤካ ኣለና። ነፍሲ ወከፍና 10 ቅርሺ ሜምበርሺፕ ዝዓይነቱ ኣውፂና ኣብ ወርሒ 30 ሰብ ተኮይና 300 ዲፖዚት ንገብር ኢና ኢለን። ሕሰብዎ ሓደ ፍሉይ ተርእዮ እዩ። ናይ ብሓቂ። እንታይ ኢና ንብል ዘለና ሕጂ እታ ኣይዲዮሎጂ ዘምፃናያ ኤርትራዊ ሓላፍነት ንውሰድ። እታ ትማሊ ኣብ 2018 ዘበገስክዋ ኣብ ትግራይ ከይደ ወረቐት ብዕላው ዝሃብክዋ ግን ዘይኮነትለይ፣ ምክንያቱ ኣብኡ ብድሆታት ነይሩ እዩ፣ ክኸውን ኣይከኣለን፣ ከእትውን እውን ኣይከኣሉን። ግን እታ ናይ ካብ ህዝቢ ናብ ህዝቢ ትብል እታ 2018 ብሕልሚ ዝሪኣ ዝነበርኩ ብፅሑፍ ዝፈተንክዋ ሕጂ ትጅምር ኣላ። ስለዚ ኢድና ክንህብ ዘይኮነ ነፍሲ ወከፍ ኤርትራዊ ብ5 ቅርሺ ትኹን ብ10 ቅርሺ ተዋህሊሉ ተደሚሩ ሓደ እቲ ፅቡቕ ዘሎ እንታይ ነገርና ሕጋዊ ማሕበር ጌርና ኣለና። ናይ ብሓቂ። እቲ ሕጋዊ ማሕበር ምልባስ ማለት እንተ ደኣ ሓገዝ ጌርካ ኣብ ናይ ታክስ ኤግዘምፕሽን ኣብ ናይ ዓመት ታክስ ኣታዊኻ ከተጉድሎ ትኽእል ኢኻ፣ ክሌም ክትገብር ትኽእል ኢኻ። ሓደ ካልኣይ እቲ ዝግበር ዘሎ ኣገልግሎት ብዝከኣል መጠን ክዓብየሉ ዝኽእል እንታይ ኢና ክንብል ጸኒሕና? ኣገልግሎት ጀሚርናዮ ዘለና ውሕድ ኣይኮነን። እዛ ጓል ተዓሚፃ ተዓሚፃ ምዃና ነጊራትንስ ኣጆኺ ኢለያ ንዝምልከቶ ኣካል ኣራኺበያ፣ ግን ብሓይሊ ተዓሚፃ ወይ ጠኒሳ ወይ ወሊዳ ኣላ ወይ እውን ሕማም ሒዝዋ ኣሎ። እዛ ሰብ እዚኣ ናብ ደገ ውፅኤ እዚኣ ከምዚ ኮይና ኣይኮንኩን ክብል ደልየ። ንሕና ዝከኣለና ንኣሽቱ ነገራት ንገብር ኣለና። ነዛ ሰብ እዚኣ ንእሽቶ ዝዕንግላ ነገር ንሰድድ ኢና፣ ዋላ 100 ዶላር ትኹን ንዓኣ ዓባይ ነገር እያ። ናይ ብሓቂ። ሕጂ እቲ ህዝቢ ዝርዳኣና ዘየሎ እቲ ናይ ሜድያ ሶሻል ሜድያ ዝገብሮ ዘሎ ዳንኬራ ወቕዒ ኮይንዎ ኣሎ ነቲ ህዝቢ። ናይ ብሓቂ። ኮንፊዝን ኮይኑ ኣሎ ብምሉእና፣ we confused ኩላትና። ናይ ብሓቂ። ሕጂ ነዚ ነገር እዚ ብድሆ ክንሰግር ቀሊል ኣይኮነን። ክንሰግሮ ከም ዘለና ፈሊጥና ኣለና፣ ክንሰግሮ ከ ኣለና። ምክንያቱ ሕጂ እታ ህዝቢ ካብ ህዝቢ ናብ ህዝቢ ትብል ዘላ ተበግሶ ብ2018 ብፅሑፍ ዝቐረበት ኣብ ትግራይ ክውንነታ ክትለብስ ተደኣ ኮይና ብከምዚ ዓይነት ተበግሶ ኣለና ንብል ኣለና፣ ኣለና በሉና ኢና ንብል ዘለና። እቲ ኣገልግሎት ንሰርቆ ገንዘብ የለን። ዝረኸብናዮ ፋንዲንግ ኣምፂናስ ኢንተርቴይን ንገብሮ ህይወት የለን። ከም ኣታዊና ስለ ዘይተጠቐምናሉ ብዙሕ ኣብኡ ዲፐንድ ስለ ዘይኮንና ገንዘብ ኣይረኸብናን እሞ እቲ ስራሕ ጠጠው ነብሎ ኣይኮነን። ናይ ሕልናዊ ተበግሶ እዩ። 100 ቅርሺ እንድሕር ኣላ በታ 100 ቅርሺ ጌርና ሰርቭ ክንገብር ኢና። 10,000 እንተ ደኣ ተኣኪበን እተን ክልተ ሸልተር ተኸፊተን ኣለዋ ማለት እዩ። ብልዕሊኡ እንድሕር ጌርና መሓውርና ኣዕቢና ኣብ ትግራይ እንታይ ይመስል ኣሎ ተሓሕዛና ክሳብ ሕጂ ዘይተገብረ ስራሕ ኣሎ። ኣብ ትግራይ እዚ ኣማኢት ኣሽሓት ኤርትራውያን ኣለዉ። ማእለያ ዘይብሎም ትሕቲ ዕድመ ቆልዑት ኣለዉ። ፊቸር እቲ ናቶም እንታይ ይመስል? ናይ ሶሻል ሰርቪስ ፕሮቫይደርስ ኮይንና ኣገልግሎት ክንህብ ክኢልና ዲና? እዚ ኩሉ እዚ እንድሕር ጠሚትናዮ ካብ ራሻ 13 ኤርትራውያን ተኣሲሮም ነይሮምስ ድሕሪ ክንደይ ተቃሊስና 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 ናብ ካናዳ ክኸዱ ተባሂሎም ተስፋ ስኢኖም ኣብ መጨረሽኡ ናይ ግዜ ጸገማት እውን ስለ ዝፈጠረ ተሰጒጎም ኣብ ኢትዮጵያ ኣትዮም ኣለዉ። ክንዛረብ እንከለና ኣብ ኢትዮጵያ ምእታዎም ሓቢርና ኢና። ዋእ ጆርጅ ከምዚ ክትብል ክትዛረብ ሰሚዕናካ እሞ እዞም ሰባት እዚኣቶም እንተወሓደ ተስፋ ምእንቲ ከይቆርፁ ኣብ ኣፍ ደገ ናይ ገለ በፂሖም እዮም ተመሊሶም ኣጆኹም ክንብሎም ወይ ክንረኽቦም ቴሌፎን ሃበና ወይ ከዓ ንሕናስ ዋላ ብጥርኑፍ መልክዕ 600 እንድሕር ሰዲድና እተን 600 ኣነ ዝሰደድኮን 600 ካብ ብዙሓት ተጠርኒፈን እንተዝኾና ንዓይ ካብ ፋይናንሻሊ ብዙሕ ግዜ ዲፐንደንት ኮይነ ኣይምተረፍኩን። ስለዚ እቲ ህዝቢ ዘይርድኦ ዘሎ ኣብ ኣቀራርባ ብቅድሚ ሕጂ ዝተዳህለ ክኸውን ይኽእል እዩ። ኣብ ኣተሓሳስባ ብሓድሽ ሜላ ኢና መፂና ዘለና። ናይ ገንዘብ ኢንተርቴይን እናገበሩ ካብ ግራንት ፋንዲንግ ገለ እንዳወሰዱ ካብ መንግስቲ ከምዚ እንዲዮም እዚኣቶም ዝበሃል ዘይኮነ ክሳብ ሕጂ ሪኮስት ይገበርና። እንታይ ኢና ንብል ዘለና? ህዝቢ ኤርትራ ባዕሉ ሓላፍነት ወሲዱ ግን ኣገልግሎት ርኡይ ዝኾነ ክግበረሉ ንኽእል ብክውንነት ከዓ እዚ ናይ ክልተ ሸልተር ክልተ ኣብዚ ጉዳይ እዚ ዘጋጠመና ሽግር 700 ኤርትራውያን ዝኾኑ ናይ ክስጎጉ ተባሂሉ ብፀብፃብ ክንሪኦም ከለና እምባ ቅድሚ ሕጂ ከዓ ብከምዚ ከዓ ተራእዩ ይፈልጥን እዩ። ናይ ኤርትራውያን ፀገም ፍሉጥ እዩ። ዓለም ዝፈልጦ፣ ኤርትራውያን ባዕልና ንፈልጦ፣ ከባቢና ዝፈልጦ፣ ኤርትራውን ኣብ ኤርትራ ተመሊሱ ከጋጥሞ ዝኽእል መደብ ፍሉጥ እዩ። እስር ቤት፣ መቕተልቲ፣ ምጥፋእ ብምግናን ኣይኮነን። እቶም ቅድሚ ሕጂ ዝተመለሱ ሰባት ኣበይ ከም ዘለዉ ዝብል ሕቶ ኣገዳሲ እዩ። ካልኣይ ኣብ እስር ቤት ኤርትራ ዘለዉ ብምሉኦም እስራት ኤርትራውያን እንታይ የጋጥሞም ኣሎ? ናብ ፍርዲ ቤት ቀሪቦም ድዮም? ብዛዕባኦም ዝጣበቀሎም ኣካል ነይሩ ድዩ? ንዝብል ኣብ ግምት እውን ምእታው ኣሎ። ካብዚ 700 እዚ ኩሉ ሽግርን መከራን ነው ሰጊሮም። ክንደይ ከርተት ኢሎም ኣብ ኣሜሪካ ኣትዮም ትንፋስ መሊኦም ኣቲና ኣለና እሞ ምናልባት ድኾን ሰሪሕና ንነብር ዝበሉ ሰባት ሓደ ሓደ ግዜ ብክውንነት ክዛረብ እንተ ደኣ ኮይነ፣ ብክውንነት ክዛረብ እንተ ደኣ ኮይነ፣ ኣብ ገለ ህሞት ወዱ ኣሜሪካ ኣትዩ ስለ ዝተባህለ በጊዕ ዝሓርድ ሰብ ይርኢ እየ። ሕሰብዎ ሕጂ። እታ በጊዕ ምናልባት ክልተ በጊዕ ነይረን ኾነ ወይ ከዓ ከምኡ። እቲ ዓቕሚ ናህና እዩ። ሕጂ እታ በጊዕ ክሓርድ እንከሎ ተስፍኡ ንቡር ረኺቡ ወደይ እንቋዕ ኣተወለይ ኡፍ ይብል እሞ ምናልባት ስራሕ ኣቢሉ ክሕግዘኒ፣ ንሱ እውን ክእለየለይ፣ ሰላም ክረኽበለይ፣ ንግዜኡ ክፀንሓለይ፣ ተወሓደ ዕረፍቲ ዝረኽበሉ ባይታ እዩ ኢሉ እዩ። ድሕሪ ገለ እዚ ሰብ እዚ ክልተ ቪክቲም ይኸውን ኣሎ። ኣብ ኣሜሪካ ኣትዩ፣ ኣብ ኣሜሪካ ክኣቱ ከሎ ክዳለወሉ ዝነበሮ ነገራት ኣይፈልጦን ነይሩ። ምክንያቱ ንሕና ንዓኣቶም ከዳልዎም ዝኽእል ሓበሬታ ኢንፎርሜሽን ሰንተር የብልና። እዚ ስደተኛ እዚ ኣሜሪካ ይኣቱ ኣለኹ እዩ እምበር ኣብ ኣሜሪካ ኣትየ ክብሎ ዘለኒ፣ ከቕርቦ ዘለኒ ሰነዳት፣ ወረቓቕቲ፣ ጽሑፍ፣ ምትርጓም፣ ቋንቋ፣ እዚ ኩሉ ዝኣፍልጦ የብሉ። ስለዚ ኣበይ ዘሎ ተጌጋ? ንሕና እቶም ኮሚኒቲ ዝብል ሕቶ መፅእ የብዙ። ንሕና ከም ኤርትራውያን ነዚ ነገር እዚ ብጥርኑፍ ኣገባብ ኣገልግሎት ክንህብ ሶሻል ሰርቪስ፣ ኮሚኒቲ ሰርቪስ ኣለና ዲና? እዞም ሰባት እዚኣቶም እቲ ብድሆታት ኣዝዩ ሓያል ዝኸውን ዘሎ ኣብታ እስር ቤት ምስ ኣተዉ መጀመርያ ከም ካልኦት ሃገራት ቴሌፎን ናብ ኤርትራውያን ዝተሓጋገዙ ጠበቓታት ክትድውል ተኾንካ በዚ ደውል ዝብል ስቲከር ወይ ከዓ ወረቐት የለን። መበገሲ እዚ ሰብ እዚ ናይ ቋንቋ ጸገም ከም ዘሎ፣ እንግሊሽ ክዛረብ ከም ዘይክእል ንፈልጥ ኢና። ወረቐቱ ክጽሕፍ ከም ዘይክእል ንፈልጥ ኢና። ጠበቓታት ክቆጽር ተባሂሉ 5,000 እዩ ተሓቲቱ። 5,000 ነታ ቀዳመይቲ ከይዝ እያ። 5,000 ተኸፊሉ፣ ሕጂ ጃጅ ገብር ኣይኮንኩን፣ ግን ንነገራት ቁሩብ ምስትውዓል ክህልወና። 5,000 ክወሃብ እንከሎ ጠበቓ ኣብዚ ግዜ እዚ እቲ ክላይንት ብሕጋዊ ገባብ ክሪኦ እንከለኹ ገዚእዎ ኣሎ። ክሰርሓለይ ሓላፍነት ተዋሂብዎ ኣሎ። ግቡእ ወረቓቕቲ ሰነዳት ክቕርብ፣ ዝግባእ ክትርጉም፣ ዝግባእ ሰነዳት ክኣኻኽብ፣ ኣብ መዓልቱ ኣብ ፍርዲ ቤት ክቐርብ፣ እንተ ደኣ እቲ መዓልቲ ምቅይያራት ምንዋሕ መጺኡ ንኻልኦት ክትብል ዘምጽኦ ሳዕቤናት ፈሊጥካ ብምሉእ ሓላፍነት ቀዳማይ እዚ እዩ። ካልኣይ ሓደ እዚ ምስኪናይ ኤርትራዊ እዚ ኩሉ ሽግርን መከራን መጺኡ እስር ቤት ክኣቱ እንከሎ ቀዳማይ ዕድል ዝህቦ ንመን መሲልኪ? ንኤርትራዊ ጠበቓ እዩ። ስለምንታይ? ይርድኣለይ እዩ፣ ኢሉ ስለ ዝሓስብ። ቋንቋይ ይሰምዓኒ እዩ፣ ብዝበልክዎ መልክዕ ከብለኒ ኢሉ ክህቦ እንከሎ ከስክረና ድዩ ዘለዎ? ከም ጠበቓታት ከተባብዓና እዩ ዘለዎ። እዞም ሰባት እዚኣቶም ንዓና እዮም ኣሚኖም ክንጣበቐሎም ክንቃለሰሎም ኣለና ዝብል ክንደይ እዩ? እዚ ናይ ሕልና ጉዳይ እዩ። ምክንያቱ 5,000 ከፊሉ ወረቓቕቲ ክቕረበሉ ዝግባእ፣ ኣብ መዓልቱ ፍርዲ ቤት ጠጠው ክብለሉ ዝግባእ፣ ባዕሉ እቲ ዝተኸፍለ ኣብ ፍርዲ ቤት ጠጠው ክብል ዝግብኦ ሰብ፣ ምናልባት እቲ ናቱ ንሱ ዝመጽእ ብድሮ ካልእ ጠበቓ ነታ ወረቐት እቲኣ ዘይረኣያ ነታ ሰነድ ጥራሕ ሒዙ ጠጠው ዝበለ ኣካል ኣሎ። ሕጂ እቲ ብድሆታት ኣበይ እዩ ዘሎ ንዝብል እየ ንኹሉ እየ ትንክፎ ዘለኹ። ስለዚ ኤርትራዊ ይብደል ኣሎ። ንኤርትራዊ መሰል ጠጠው ክንብል መጀመርያ ነዚ ነገር እዚ ክንፈልጦ እዩ ዘለና፣ ትዕዝብቲ ክንወስድ ዘለና፣ ሓላፍነታውያን ክንከውን እዩ ዘለና። ኩሉ ነገር ወይ ከዓ ኩሎም ጠበቓታት ከምኡ ገብሩ ማለት ኣይኮነን። ከምዚታት የጋጥም እዩ ክሳብ ከምዚ። ካልኣይ ኤርትራዊ መጀመርያ ክህበካ ከሎ ኢለ ብቋንቋ ስለ ዝፈልጠካ ክገብረለይ እዩ፣ ክደናገጸለይ እዩ፣ ኩሉ ነገር ክቕርበለይ እዩ ዝብል እምነት ኣብ ሓንጎሉ ኣለዎ። ሕጂ ቁሩብ ሎያሊቲ ዝበሃል ኣለዋ። እዚ ቆልዓ እዚ ሲ ከምዚ እዩ ኣሚኑኒ። ስለዚ ኩሉ ነገር ተቐላጢፈ ክገብረሉ፣ ኩሉ ሰነዳት ክብለሉ፣ ጌጋታት እንድሕር ኣሎ ምናልባት ቀዲሙ ንኸትዕሪ መቸም መሰል ኣለካ እዩ። ስለዚ ክሳብ ኣብኡ ክንዲ ምኻድ ሎማዓንቲ ዲናይ ተባሂሉስ ጽባሕ እንታይ ከም ዝገብር ስለ ዘይፈልጥ እንድሕር ደኣ ወረቐት ተነጺጋ ኣፒል ክገብር ይኽእል እንድዩ። ካልኣይ ግዜ ይረኣየለይ ክብል መሰል ኣለዎ። ኣፒል ክገብር ይኽእል እዩ። ኣይ ቲንክ ክልተ ዕድል ገለ እውን ኣለካ። እዚ ግን ንጽባሒቱ ድውል ኣቢሉስ ኣነ ጉዳይ ምሳኻ ወዲኤ ድሕሪ ሕጂ ክድውለለይ ኣይትኽእልን ኢኻ ዝብል ሰብ እሰምዕ። ስለምንታይ እዚ ኩሉ ዝፈልጦ ዘለኹ? ነፍሲ ወከፍ መዓልቲ ምስኦም ኣለኹ። ናይ ብሓቂ ዘሰንብደኒ ሕጂ እንታይ እዩ? ከምዚ ዓይነት ሕብረተሰብ ዲና? ከምዚ ዓይነት ሕብረተሰብ ዲና ከነጥሪ ዘለና? ከምዚ ዓይነት እናገበርና ዲና ኣብነታውያን ክንከውን? ናይ ብሓቂ። ትምህርትኻ ዝተዋሃበካ ጸጋታት፣ ትዕድልትታት ብሰናያዊ ተበግሶ ሒዝካ ብናይ ረብሓ እንዳረኣኻ እንከለኻ ግቡእኻ ከዓ ናይ ምግባር ኣብ ሽግራት ክመጽእ እንከሎ ጠጠው ትብለሉ ኩነታት ንስኻ ክትገብሮ ዘይትኽእል እንተ ደኣ ኮይንካ ክገብርዎ ዝኽእሉ ዝን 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 ኣሎ። ኣነ እኳ ወዲኤ እየ፣ ግን ኣጆኻ ከምዝን ከምዝን ዝኣመሰሉ ናን ፕሮፊት ኣለዉ። ከምዝን ከምዝን ዝኣመሰሉ ክተሓጋገዙ ዝኽእሉ ኣለዉ። ንሕና ሲ ነፍሲ ወከፍ ጠበቓ ፈልጥ እዩ። ሸውዓተ ገጽ ነፍሲ ወከፍ ስደተኛ ዝሓተተ ነጻ ኣፊደቪት ኢና ንህብ ከም ጋንታ ኣሜሪካ። ነጻ። ኣፊደቪት ብዛዕባ ኤርትራ ዝምልከት ጋንታ ኣሜሪካ ብጆርጅ ወይ ከዓ ብጃን ስታውፈር ዝመፀ ኣካል ዝኾነ እሱር ኣብ ኣሜሪካ ዝነበረ በዓል ጆርጅ ኣኽፊሎምና ዝብል ሰብ እንድሕር ኣሎ ዝኾነ ሰብ ደው ኢሉ ክሓተኒ ይኽእል እዩ። ናን ዋላ ፔኒ ከማን ኣይናኽፍልና። ካበይ ነውፀልና? ካብ ጅባና። ምክንያቱ ነተን ወረቃቅቲ ኣብ ኦፊስ ታንክ ዩ ኦፊስ ስለ ዘለና፣ ታንክ ዩ ጃም ኦፊስ ስለ ዘለዎ ካብ ኦፊሰይ ኩሎም ፕሪንት ጌርና ራፕ ኣፕ ጌርና ንሰድ። ናይ ፖስት ትማሊ ዝሓለፈ ክልተ ሰሙን 12 ኤርትራውያን ኣብ ጆርጅያ ካብታ ዝነበረትላ ናይ ዓርብን ናይ ቀዳምን ኣብታ ሓሙስ ትመፅእ ዘላ መዓልቲ እንተ ደኣ ነዘን ወረቐት ዘየቕሪቦመን ባይ ዲፎልት ኣውቶማቲካሊ ዲናይ ክበሃሉ ጉዳዮም ክንፀግ ተባሂሉ። ስለዚ እቲ ክስታይ ከም ዝተሓጋገዙ ማለት እዩ። ኣብቲ ገና ኣብቲ መስርሕ እምበር ሓንሳብ ዲናይ እንተተባሂሎም ሲ ዲናይ እንድሕር ተባሂሎም እቲ ጉዳይ ዲፖርት ክበሃሉ ተተባሂሎም ሲ በቃ ኣኺልዎ እዩ ማለት ኣብኡ ከዓ ሕጂ ኣብቲ ናይ ነዚ ንሕግዝ ኣለና። ምክንያቱ ሕጋዊ እዩ። ኣፊደቪት ብዛዕባ ኤርትራ ሓፈሻዊ ኢኻ ትፅሕፍ። ብዛዕባ እቲ ናይ 589 ዝበሃል ፎርም እንድሕሪ ክሳይ ኮይኑ ሕልፍ ሓሊፍና ሲ ትግርኛ ቀይርና ኢና ነቲ እንግሊሽ 12 ገፅ ባዕላቶም ክፅሕፍዎ እሞ ተኽኢሎም ክትርጉምሎም ኣብዚ በፂሕና። ካልኣይ እቲ ብዓብዪ እንታይ እዩ ጉዳዮም ምስ ተነፅገ ሪጀክት ክበሃሉ እንድሕር ኮይኖም እታ ናይ 700 ስታፕ ዲፖርቲንግ 700 ኤሪትሪያንስ ትብል ዝነበረት መደብ እንድሕር ዝክርዋ ኮንኩ እዚኣ ናብ መን እያ? እታ ናይ ምስጓግ እያ ነይራ። ስለዚ ጠጠው ክብል ኣለዎ። ኤርትራውያን ናብ ኤርትራ እንድሕር ተሰጒጎም ሳዕቤን ኣሎ። ኣብነታዊ ክውን ነይሩ እዩ። ሕሰብዎ፣ ኤርትራዊ ኣብ ኤርትራ ዝተወለደ ዝዓበየ ካብዚ ዓዲ እዚ ተነፂጉ ተመለስ ተባሂሉ ብነፋሪት ኣብ ግብፂ ምስ በፅሐ ኣብ ኤርፖርት ነብሱ ዝቐተለ ኤርትራዊ። ስለዚ እንታይ ኢና ንብል ዘለና? እምበኣር እዛ ጉዳይ እዚኣ ብእኩብ ድሙር ክንሪኦ እንድሕር ደኣ ኮይና ኣብነታዊ ኩነታት ኣብ ግብፂ ካብ ኣሜሪካ ዝተሰጎጎ ስለ ዘሎ ጠጠው ኣብሎ። እንዳረኣናዮም ህይወት ኤርትራውያን ክጠፍእ ፍቓድና ሕልናና ኣይቅበሎን እዩ። ስለዚ ጠጠው ክብል ኣለዎ ተባሂሉ። እዚ ጠጠው ክብል ዘሎ ነዊሕ ወሲዱልና። ኣብ ኒው ሜክሲኮ ዝነበሩ ኤርትራውያን ነይሮም ንዓመታት ሙሉእ ዓቕበትን ቁልቁለትን እቲ ናይ እስር ቤት ናይ ባዕሉ ሕጊ ኣለዎ። ብገለ ሕጋዊ ገባብ ምስ ቀረብካዮ ይቕይሮም እስር ቤት ናብ ታኮማ ከይዶም ናብ ታኮማ ከም ብሓድሽ ፎሎ ጌርናዮም ካብ ታኮማ መጨረሽኡ ብዋሕስ ወፂኦም ኣበይ ኣለዉ? ኣብ ኣሜሪካ ኣለዉ። ኣነ ይፈልጦምን ሕጂ ከምስታት ብዙሓት እዮም። ሕጂ እንታይ እዩ ግን እቲ ብድሆታት መጀመርያ ኣብቲ ናይ ግቡእ ዘሎ እቲ ናይ ከባቢ ግቡእ ሓበሬታ ብዝግባእ ወረቃቅቶም ከእትዉ ኣብ ኤርትራ ዘሎ ፀገም ንኩላትና ዝትንክፈና ስለ ዝኾነ ሓደ ድሓር ኣብቲ ናይ ግሊ ዝመፅእ ብከምዚ ዓይነት ኦሪንቴሽን እኳ ኣይንህብና። ሓደ ሓደ ግዜ ኣብቲ ናይ ሕቶ ዕቑባ ዘጋጥመና ዘሎ ብድሆታት መሰረታዊ ፍልጦ የብልናን። ኦሪንቴሽን ዝበሃል የለን። ኣብ ናይ ስደተኛታት ዝሪኦ ዘለኹ ሕጂ ናሽናል ሰርቪስ ሚሊተሪ ኩሉ ግዜ ክልቲአን ብሓንሳብ ይኣትዋ። ውትድርና ዝብል መቸም ኣብ ኣሳይለም ወይ ከዓ ኣብ ናይ ረፊጂ ከቢድ ነገር ከም ዘሎ ንፈልጥ። ኣገልግሎት ዝነበረ ሰብ ውትድርና ፅሕፍሉ ዓብ ፀገም እዩ። ኣይቅበልዎን እዮም። ካልእ እዚ ኩሉ ዘሎ ሕጂ ኣብ ሊብያ ዘሎ ኤርትራዊ ክሪኦ ከለኹ ኣፀሓሕፋ ኣስማት እቲ ናይ ሓበሬታ እቲ ኩሉ ነገር ክሪኦ ከለኹ ኣስማቶም ሙሉእ ክሪኦ ከለኹ ብጣዕሚ ዘሰክፈኒ ነገር ሕጂ እቲ ንሕና ጠጠው ኢልናሉ ዘለና ኩነታት እቲ ህዝብና በቲ ንሕና ንሪኦ ዘይምርኣይ ቁርብ የጉህየካ እዩ። ግን ኣይ ቲንክ ከም ዝርዳእኒ ኣደልዲልና በርቲዕና ሓየልና ተፃዊርና ብተፃዋርነት ክንቃለሶ ዘለና ኩነታት ምዃኑ እውን ከተማ ኣብዚኣ ከለኹ ሓተካሲ ንምንታይ ኢኻ ከምዚ ነዚ ክፈልጡ ዝኽእሉ ምሁራት ድዮም ገለሲ ኣብቲ ከባቢኻ ህልው ዘይትገብር ማለት ሕጂ ንኣብነት ነዚ ናይ ሕጊ ዝምልከት ድዩ ገለ ዝምልከት ናይ ብሓቂ ሓገዝ ከድልየካ እዩ። ብርግፅ። ዋላ ንሶም ኣፕሮች ተዘይገይሮምካስ ባዕልኻ ክስታይሲ ክትረኽቦም ሲ ይግባኣካ መስለኒ። ምክንያቱ ነዚ ኩሉ ከተፃርን ርእሱ ሲ ንዓኻ ሲ ኣብ ልዕሊ እቲ ግዜኻ ኣብ ስደተኛታት ትሕልፎ ዘለኻስ ኣብዚ እውን ተጥፍኦ ዘለኻ መስል ነው። ቀሊል ነገር ከዓ ኣይኮነን። ሓንቲ ቢል መፂኻናስ ንዓኻ ከነንብብ ሲ ክንደይ ግዜ ወስደልና ማለት ግዜ እዩ ማለት እየ። ብርግፅ ብርግፅ እቲ ኩሉ ግዜ ፃውዒት ንምሁራት ፃውዒት ንሰብ ፀጋ ጠጠው ኣይበልና። እቲ ኩነታት ብሜድያ ክወፅእ እንከሎ ንኣብነት 700 ኤርትራውያን ካብ ኣሜሪካ ንኸይስጎጉ ዝብል ካምፔን ሲ ፓብሊክሊ ፖስት ኮይኑ ነይሩ እዩ። ብሜድያ ተዛሪብናሉ ኣብ ኩለን ዌብሳይታት ተጠቂዑ እዩ። ሕጂ እቲ እንታይ ኮይንና ኢና ክሳብ ክንድዚ ዓይነት ደቂስና ንዝብል ሕቶ ግን ክበርሃለ ኣይከኣልን። ክንድዚ ዝኣክል ኣፍልጦ ዓቕሚ ኤርትራዊ እንዳሃለዎ እንከሎ እቲ ዝሳተፍ ዘሎ ኣዝዩ ውሑድ እዩ። ትማሊ ትማሊ ኣብ ከባቢ 2014 13 12 ዝፈልጦም ዝነበርኩ ኤርትራውያን ዓበይቲ ፕሮፌሰራት፣ ምሁራት፣ ዝተፈላለዩ መልክዕ ጽብሕታት ዘለዎ ተገዳስነት ዝነበሮም ክሳተፉ ዝደልዩ ዝነበሩ፣ ምናልባት እቲ ማሕበራዊ ህይወትን ፖለቲካዊ ህይወትን ዘሎ ብድሆታት ዘጋጥመና ዘሎ ፈሊናስ፣ ኣብዝን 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 ኣነ ክንጥፍ እኽእል ኢልና ንዕኡ ክንፈልዮ ዘይከኣልና ድኾን ኣብቲ መጀመርያ ምናልባት ኩሉ ተሓዋዊሱ፣ ብዙሓት ናይ ሞራላዊ ብርሰት ኣውሪዶም ዝብል እምነት ኣለኒ። ግን ነቲ ሞራላዊ ብርሰት ዘውረደልና ሕጂ እውን ንድሕሪት ተመሊስና ናህና ምዃኑ ፈሊጥናስ፣ ከም ብሓድሽ ሕጂ እውን ተመሊስና ንነገራት ፈላሊና ኣነ እዚኣ እዚኣ ክሳተፍ እየ። ብፍላይ እዚ ናይ ኮሚኒቲ ምህላው፣ ማሕበራዊ ኣገልግሎት ምህላው፣ ምስ ገለ ኔትወርክ ምግባር፣ ላቢ ዝገብር ወይ ከዓ ካምፔን ዝገብር ሎሚ ሲ መን እዩ ኣብ ናይ ኣድቮከሲ ኣትዩ ዘሎ? ትማሊ ዝነበሩ ኣብ 2008፣ 9፣ 10፣ 11፣ 12 ዝነበረ ሲቪክ ሙቭመንት ወይ ከዓ ሲቪክ ሶሳይቲ ተባሂለን ዝነበራ ኣትዩ ኣሎ። ስለዚ እቲ ሓደ ካብቲ ሓያል ዝገብረካ ኮስ እዩ ንዓኻ ማለት እየ፣ ጆርጅ። ምክንያቱ ኣብ ዘይትኽፈሎ ነገር ክትጎይ ከለኻ ሓደ ሓደ ግዜ ምስጋና ምስ ዘይትረኽበሉ ትደክም ኢኻ። ብርግጽ። ኩላና ኣብቲ ተቃውሞ ነርና እንዲና፣ ሕጂ ትደክም ኢኻ። ምስ ደኸምካ ሕጂ እዞም ትብሎም ዘለኻ ሰባት እዚኦም ምስጋና ይረኸቡ ንኾኑ፣ ምስጋና ኢልካ ኣይኮንካን ትገብሮ። ትረዲኻኒ? ግን ምስጋና ደሓር ትደክም፣ ይደክም እዩ ሰብ። ሕጂ እስኻ ግን ክሳብ ሕጂ ኣይደኸምካን። ሕጂ ደርጋስ 17 ዓመት ደርጋ ኮይኑ ኣሎ ማለት እዩ። በጀካ እዚ ዝሓለፈ ብፅዑቕ ኣብ ሊብያ ክስታይ ምግባርካ ማለት እዩ። እንታይ ክብለካ ደሊ መስለካ? መንግስቲ ኢትዮጵያ ሕጂ ነቲ ኣብ ትግራይ ዝነበረ፣ ዘሎ መዓስከራት ክዓፅዎ ይሸባሸብ ኣሎ። ኣብዚ ናትካ ርእይቶ እንታይ ይመስል? ፅቡቅ እዩ። ኣብ ሕጂ ኣብ ናይ ኢትዮጵያ መጀመርያ እዚ ናይ 2000